ፀሓይን ንፋስን ሓደ መዓልቲ ንፋስ ናብ ፀሓይ ከይዱ ኣነ እኳ ካባኺ ኣዝየ ዝሕይር ንዓይ ዝዋዳደር ወላ ሓደ የለን ኢሉ ብትዕቢት ተዛረበ። እናተኻትዑ ከለዉ ድማ ሓደ ቆብዕን ካባን ዝወደየ ወዲ በቲ መገዲ ይሓልፍ ነበረ። ፀሓይ ከዓ እምበኣር መን ከም ዝሕይል መታን ክንፈልጥ ነዚ ወዲ ቆብዑን ካቡኡን መን ከም ዘውፅኣሉ ንርአ። ካብ ክልቴና ቆብዑን ካቡኡን ከም ዘውፅእ ዝገብሮ ዝሓየለ ምዃኑ ክንኣምን ኢና በለት። ግርም ንፋስ በቲ ሓሳብ ተሰማምዖ እሞ ናብቲ ወዲ ገጹ ቁርን ብርቱዕ ንፋስን ፈነወ። ኣብ መጀመርታ ትወዲ በቲ ንፋስ ሰንከልከል በለ። ክዳኑ እውን ፊልፊል ኢሉ ካብ ነብሱ ክመልቕ ደለየ። ተቐላጢፉ ግን ክዳኑን ቀብዑን ገጥ ኣቢሉ ሓዘ። ንፋስ ከዓ ኣዝዩ ተቖጥዐ። ብሓይሊ ድማ ንፋስ ክነፍሕ ጀመረ። ክሰልጦ ግን ኣይከኣለን። እቲ ወዲ ክዳውንቱ ኣጽኒዑ ሓዘ። ሽዑ ናይ ፀሓይ ግደ ኾነ። ፀሓይ ከዓ ቀስ ኢላ ሙቐታን ብርሃናን ክትዘርግሕ ጀመረት። እቲ ወዲ ድማ ቁርን ንፋስን ደው ስለ ዝበለሉ ቁሩብ ሙቐት ክስምዖ ጀመረ። ናይ ፀሓይ ጭራ ከዓ እናበርትዕ መጸ። እቲ ወዲ ድማ ሃሩር ክስምዖ ጀመረ እሞ ቆብዑ ካብ ርእሱ ኣውፅኦ። እቲ ወዲ መወዳእታ ሃሩር ኣዝዩ ስለ ዝሓየሎ ካብ ኣውፅኦ። ካብ ሓይሊ ፀሓይ መታን ክሕባእ ድማ ኣብ ታሕቲ ገረባ ጽሊሉ ኮፍ በለ። ንፋስ ድማ በቲ ዘጋጠመ ኣዝዩ ሓፈረ። ኣብ መጻኢ ብትዕቢት ከም ደይዛረብ ድማ ቃል ኣተወ። ትዕቢት ንውድቀት ትቕድማያ እሞ ካብ ትዕቢት ንርሓቕ።